ኣብ ሃገር ሶማል ንሰበ ስልጣንን ህዝብን ኣቆጥዑ ዘሎ መልክዕ ኣብ መንግስቲ ሃገር ዝርከቡ ገለ ላዕለዎት ሰበ ስልጣን ብሕቡእ ኣገዳሲ ምስጢራዊ ወተሃደራዊ ስለያዊ ሓበሬታ ንግብረ ሽበራዊ ጉጅለ አልሸባብ ይሕሊፎም ክህቡ ከም ጸንሑ ተቃሊዑ ምክትል ሚኒስተር ምክልኻል ሶማል ዑመር ዓሊ ዓብዲ በዛዕባ እዚ ኣመልኪቱ ሂብዋ ኣብ ዘሎ መግለጺ ገለ ላዕለዎት ሰበ ስልጣን ናይ መንግስቲ ብሕቡእ ምስጢራዊ ወተሃደራዊ ስለያዊ ሓበሬታ ንአልሸባብ ይሕሊፎም ክህቡ እዮም ጸኒሖም መንግስቲ ነዞም ምዝም ተሓዝ ዘለውን ወልቀ ሰባት ይምርምሮም ይዘሎ ኣብ ልዕሊኦም ድማ ስጉምቲ ክወሰድ በመባል ሽሙም ከይጠቀሰ ላዕለዎት ሰበ ስልጣን መንግስቲዮም ክብልን ከሎ እቲ ዝውሰድ ስጉምቲ ድማ ወተሃደራዊ ማዕረጎም ከምኡ ድማ ዝህልዎም ዝኾነ ይኹን ወተሃደራዊ መዝገብ ክሕደጉ ምዃኖም ኣፍሊጦ እዚ ምክትል ሚኒስተር ምክልኻል ሶማል በተወሰኺ ኣብ መግለጺኡ ገለ ቅድሚ ሕጂ ላዕለዎት ሰበ ስልጣን ዝነበሩውን ኣገዳሲ ወተሃደራዊ ስለያዊ ሓበሬታ ንአልሸባብ ሕሊፎም ሂቦም እዮም ገለ ካብቲ የሕሊፎም ዝሃብዎ ምስጢራዊ ሓበሬታታት ከዓ ምስቲ ሕጂ ኣብ ልዕሊ አልሸባብ ዝካየድ ዘሎ ስርሒት ምትሓዝ ዘለዎ ኢሎ ምክትል ሚኒስተር ምክልኻል ሶማል ከምዚ ዓይነት መግለጺ ዝህብ ዘሎ ኣብዚ ዝሓለፈ ቀረባ መዓልታት ግብረ ሽበራዊ ጉጅለ አልሸባብ ኣብ ውሽጢ መንግስቲ ሶማል ልኡኻት ክህልዎ ይኽእል ዝብል ጠርጣረ ክልዓል ድሕሪ መጀመሪዮ ብፍላይ ከዓ ገለ ኣብ ልዕሊኡ ዝግበር መጥቃዕታት ገና ከይተገብረን ከሎ ብዛዕባኡ ሓበሬታ ዝመጾ ብምዃኑ ካብቲ መጥቃዕታት ይድሕን በምህላው ኣብ ውሽጢ መንግስቲ ሶማል ኮይኖም ነቲ ግብረ ሽበራዊ ጉጅለ ሓበሬታ ዝቕልቡ ውልቀ ሰባት ኣለዎ ዝብል ጠርጣረ ሓዲሩ ይጸኒሑ በዚ ከዓ መንግስቲ መርመራታት ክገበር ድሕሪ ምጽናሕ እዚ ምክትል ሚኒስተር ምክልኻል ሶማል ዝኾነ ዑመር ዓሊ ዓብዲ ንመጀመርታ እዋንዩ ብዛዕባ እዚ ንቓልዕ ዝዛረብ ዘሎ አልሸባብ ብጀካ ኣብ መንግስቲ ሶማል ኣብ ወተሃደራዊ መሳርዕ ናይ መንግስቲ ሶማል ኣባላት ጸጥታ ከምኡ ድማ ኣገዳሲ ቤት ጽሕፈታት ስለያዊ ሓበሬታ ብቐረባ ክረኽቡ ዝኽእሉ ውልቀ ሰባት የእትዩ ክህሉ ከም ዝኽእል ዝጥርጣር ዝሓለፈ ዓርቢ ኣብ ሰራዊት ሶማል ሓደ ካብ ላዕለዎት ወተሃደራውያን መራሕቲ ዝኾነ አቡበከር ዓብዱልራጊ ኣብ ማእከላይ ዞባ ሸበለ ንሱን ወተሃደራቱን በአልሸባብ ዝተገብረሉ ድብያ ዝተቐትለ ኮይኑ እታ ዝነበሩዋ ተሽከርካሪት ድማ አልሸባብ ከም ዝወሰደ ይዝከር ምንቅስቓስ ናይ ከምዚኦም ዝኣመሰሉ ላዕለዎት ወተሃደራውያን መራሕቲ አልሸባብ ብኸመይ ፈሊጥዎ ብዝብል ሕቶ ይኸኣ ኣብ ውሽጢ መንግስቲ ሶማል ልኡኻት ናይ አልሸባብ ከይህልዎ ጥርጣረ ሓዲሩ ምርመራ ተገይሩ ድሮ እዚ ምክትል ሚኒስተር ምክልኻል ንአልሸባብ ስለያዊ ሓበሬታ ዝቕልቡ ውልቀ ሰባት ኣለዎ በመባል ከሲሱ ዘሎ ኣብ ብሪጣንያ በቀትለት ኤርትራዊ ኣሜን ተኽላይ ኣብ ትሕቲ ቀይዲ ዝኣተው ክልተ ጥርጡራት መንእሰያት እቲ ሓደ ክስ ተመስሪትዎ ምህላው ተገሊጹ ሓደ ወዲ 14 ዓመት ቆልዓ ምስ ሞት መንእሰይ ኣሜን ተኽላይ ብዝተኣሳሰር ተኸሲሱ ሎምሶኒ ናብ ቤት ፍርዲ ሸሪፍ ግላስኮ ክቐርብ ምዃኑ ተገሊጹሎ ከም ዝከር ፖሊስ ምስ ቅትለት ኤርትራዊ ኣሜን ተኽላይ ብዝተኣሳሰር 14-15 ዝዕድሚኦም ክልተ ጥርጡራት ኣብ ትሕቲ ቀይዲ የእትዩ ነይሩ ወዲ 15 ዓመት ኣሜን ብረቡዕ ኣብ ስኮትላንድ ከተማ ግላስኮ መጥቃዕቲ ተፈጺሙ بخبيت تጓዲኡ ድሕሪ ምርካቡ ህይወቱ ከም ሰኣነ ይዝከር ሰሞያ ህጹጽ ሕክምና ኣብቲ ቦታ እኳ ተበጽሑ ንህይወቱ ምትራፍ ግን ከም ዘይከኣሊ ዝግለጽ ፖሊስ ስኮትላንድ መስተቐትለት በዝተኣሳሰር ክልተ መንእሰያት ኣብ ትሕቲ ቀይዲ ከም ዘእተወን እቲ ምርመራ ይቕጽል ከም ዘሎን ኣፍሊጡሎ እቲ ቅትለት ምስ ካልእ ምትእስሳር ከም ዘይብሉ ዝገለጹ ፖሊስ መርመርቲ መንቀሊኡ ንምፍላጥ ኩሉ መንገድታት ይምርምሩ ከም ዘለው ድማ ሓቢሮም እዚ ብመምህርቱ መምሃራኑ ከምኡ ድማ ቀረብቱ በኣካይድኡ ልዑል ንኣዳ ረኺቡ ዝጸንሐ ኣሜን ተኽላይ ብዛዕባ ቅትለቱ ፖሊስ ስኮትላንድ ሰፊሕ ምርመራ ጀሚሩ ምህላው ይዝገለጽ ፖሊስ ቸሪል ኬሊ እቲ መልሲ ኣብ ውሽጢ ማሕበረሰብ ተኸባቢ ዘሎ በመባል ኣባል ፖሊስ ኣብ ጎደናታት ዝርከባ ካሜራታት ይምርምሩን ገዛ በመኻድ ይሓቱን ከም ዘለውን ኣፍሊጣ ኣብዚ ጽንኩር እዋን ሓሳብና ምስ ቤተሰብን ፈተውትን ኣሜን ይዘሎ ፍሉይ ድጋፍ ክንገብረሎም ኢና ክትብል ድማ ወሲኻ ገሊጻ ፖሊስ ነተቐትለት በዝምልከት ሓበሬታ ዘለዎ ዝኾነ ሰብ በቲ ነዚ ምርመራ ዝተዳለወ መስመር ኣቢሉ ሓበሬታ ንኽህብ ጻውዒት ኣቕሪቡሎ ኣብ ትግራይ ከተማታት መቐለን ከባቢ ዓዲግራትን ሓደገኛ ናይ ጸጥታ ኩነታት ኣንጻራልዩ ምህላው ተጋሊጹ ማዕከን ዜና ቢቢሲ ዘርጊሕዎ ኣብ ዘሎ ሓበሬታ ሓላፊ ቤት ጽሕፈት ሰላምን ጸጥታን ዞባ ምብራቕ ትግራይ ኪዶ ገብረ ጻድቕ ቤት ሓርያት ኣብ ዝበሃል ከባቢ ዓዲግራት በገለ ኣባላት ሰራዊት ትግራይ ተጫውዩ ከም ዝነበረ ሓቢሩሎ ማሕዳሪ ዞባ ምብራቕ ትግራይ ሰሎሞን ትኩ ነዛ ማዕከን ኣብ ዝሃቦ ሓበሬታ እቲ ሓላፊ ጸጥታ ካብ ከተማ መቐለ ናብ ዓዲግራት ኣብ ዝጓዓዘሉ ዝነበረ እዋን ቤት ሓርያት ኣብ ዝበሃል ከባቢ ጥቃት ከም ዝተዓክተን ነዝምልከቶም ላዕለዎት ሓለፍቲ ክፈልጦ ከም ዝተገብረን ሓቢሩ እቲ ኣብ ቀይዲ
ውዒሉ ዝነበረ ሓላፊ ፀታ ሕጂ ከም ዝተፈትሐ ዝገልጽ ዘሎ ኮይኑ ስለምንታይ ከም ዝተዓክተን ብኸመይ ክፍታሕ ከም ዝኸኣለን ካብ ወተሃደራውያን ሓለፍቲ ዛጌት ዝተዋህበ መብርሂ የለን። ጭውያ ናይቲ ሓላፊ ኣብ ማሕበራዊ ገጻት ኢንተርኔት ብሰፊሑ ከዘራርብ ዝወዓለ ኮይኑ እቲ ኣብታ ክልል ሰፊኑ ዘሎ ወጥሪ ኣብ ግምት ብምእታው ድማ ሻቆሎት ፈጢሩ ነይሩ። ኣማሕዳሪ እቲ ዞባ ኣብ ዝሃቦ ሓበሬታ ናብ ቴሌፎን እቲ ሓላፊ ፀታ ባዕሉ ደው ኢሉ ከም ዘረጋገፀን ኣብቲ ግዝያዊ ኬላ ሒዞም ከም ዝዓገትዎ ተዛሪቡ። ምክንያት መዕገቲኡ ኣይፈለጥናያን ዘለና ናይ መንግስቲ ሓላፊዩ ብዘይ ዝኾነ ናይ ፖሊስ ኮነ ናይ ቤት ፍርዲ ትእዛዝ ሰብ ብኢደ ዋኒንካ ምእሳር ትኽክል ኣይኮነን እውን ኢሉ። ነቲ ሓላፊ ፀታ ኣብ ቀይዲ ዘውዓሎ ኣባላት ኣርሚ 15 ኮር 154 ከም ዝኾኑ እቲ ኣማሕዳሪ ወሲኹ ኣብሪሁሎ። እቲ ኬላ ከም ዞባ ኣይንፈልጦን ከም ፀታ እውን ኣይንፈልጦን ምልሻ እውን ኣይፈልጦን እዮም ብምባል ሓበራዊ ኮሚቴ ፀታ እቲ ዞባ ዘይፈልጦ ሕጋውነት ዘይብሉ ኬላ ከም ዝኾነ እውን ተዛሪቡ። ብሰንበት እውን ኣብ ከተማ ዓዲግራት ዝተወሰኑ ኣባላት ሰራዊት 4 ዝኾና ወተሃደራውያን መካይን ሒዞም ይዘሩ ከም ዝነበሩን ኣብቲ ከባቢ ራዕዲ ከም ዝፈጠሩን እቲ ኣማሕዳሪ ጠቒሱ ንሱ ሰራዊት ናይ ባዕልና ሰራዊት እዮም 4 ዝኾና ፓትሮልዮም ሒዞም ኣብቲ ከተማ ምዛር ምስ ጀመሩ ኣብ ልዕሊ እቲ ህዝቢ ራዕዲ ፈጢሮም ኢሉ። ከምኡ ዘድለ ኣይነበረን፣ ከምኡ ዘግብር ዝኾነ ናይ ፀጥታ ሽግር እውን ኣይነበረን፣ ዝኾነ ዝተፈጥረ ነገር ኣብ ዘይብሉ ኩነታት ከምኡ ምግባር ኣድላዪ ኣይነበረን ክብል እውን ነቒፉሎ። እዚ ኣብቲ ከባቢ ዝግበር ዘሎ ወተሃደራዊ ምንቅስቓስ ፖሊስ ኮነ ፀጥታ እቲ ከባቢ ከም ዘይፈልጦ እውን ሓቢሩ ይዝርከብ። ቅድሚ 1 ዓመት ጀሚሩ ኣብ ውሽጢ ሕወሓት ዝተፈጥረ ምምቃል ስዒቡ ኣብ ዝተፈላለዩ ከተማታት ትግራይ ነናይ ባዕሎም ሰበስልጣን ክሾሙ ዝተረኣየ ኮይኑ ኣብ ከም ዓዲግራትን ከባቢ ሰሓርትን ድማ ማሕተም ቀበሌታት ንምቁፅጻር ከምኡውን ኣብ ከተማ መቐለ ራድዮ ኤፍኤም ክቆጻጸሩ ኣብ ዝፈተኑሉ እዋን ዕግርግር ተፈጢሩ ምንባሩ ይዝከር። ሓደ ካብ ላዕለዎት ኣዛዚ ሰራዊት ትግራይ ዝኾነ ጀነራል ዮሃንስ ወዲ መዲድ ቅድሚ ሒደት መዓልታት ኣብ ከተማ መቐለ ሓወልቲ ሰማዕታት ምስ ገለ ወተሃደራውያን ኣዘዝትን ነባር ተጋደልትን ኣብ ዝገበሮ ዘተ እቲ ሰራዊት ዝወሰኖ ክንትግብሮ ኢና ዝተቐየረ ነገር የለን እንቕይሮ ነገር ድማ ኣይክህሉን የምባሉ ስዒቡ ነቲ ውልዕ ጥፍእ ዝብል ዘሎ ፀጥታዊ ስግኣት ዘጋደደ ዝመስል ዝብል ትንተና ኣሎ። ኣብ ኤርትራ ክስልጥኑ ዝጸንሑ ሳልሳይ ዙርያ ሓይልታት ምሕራር ምብራቕ ሱዳን ዝበሃሉ ናይ ምብራቕ ሱዳን ሓይልታት ሳልሳይ ዙርያኦም ተዓሊሙ ወዲኡ ናብቲ ኣብ ሱዳን ዝርከብ ቀንዲ ማዓስከሮም ከም ዘምርሐ ገሊጾም። እዞም ብዓረብ ቁዋት ተሕሪር ሸርገ ሱዳን ተባሂሎም ዝጽውዑ ወይ ድማ ሓይልታት ምሕራር ምብራቕ ሱዳን ዝበሃሉ ሓይልታት ብመንገዲ ዕላዊ ናይ ፌስቡክ ሕሳቦም ገይሮም ዘርጊሖሞ ኣብ ዘለዉ ቪድዮ ዘሰነየ ሓበሬታ ኣብ ማዓስከር ተዕሊም ሰዋ ዝነበሮም ተዕሊም ዛዚሞም ናብ ማዓስከራቶም ይምለሱ ከም ዘለዉ እዮም ገሊጾም። እዞም ብእብራሂም عبدالله إبراهيم زمرحو حيلتات محرار مبرق سودان زبها لحيلتات مغتسلتا نايتوم نمبرق سودان كوغا حد حس سودان نمدحن أبقون السراوي سودان استسلفو استفل عليهم ملشاتات ناي مبرق سودان كوينم قد محجون بجنرال الأمين داود محمود زمرحو بأورطا زفلوتو ملشاتات ويرترا تعليم مزازيهم أبقون السراوي سودان نمسلاف نابكسلا تمليسهم نيرميام مبرق سودان بركز بلو برزع طقو حيلتات زلو خوينم مرحتم جماعة بستفل عليه أوان مسبب سلطان يرترا بمرخاب زرب أكايدوم يفلتيهم زحلف عمت ورح حدار علة عسرته أبعدها له بريزنت سياس نورنا صحفي سمور جنبار حرنة فتح السودان داود الأمين محمود زمرحم زتفل عليهم من قصقاسات مبرق سودان رغبوا الزراري بمنبارو ونيذكر زمان مبرق سودان زركبوا زتفل عليه عاتقهم زلو حيلتات اتوم مأكل سودان أنصار سراوي سودان زواجو زلو حيلتات قلتو فتقف نابزوبهم كيسوغرون تكوين الدماء أبتزوبا كي لحمن كابزبل سقاتيهم نزوبهم نمكلخال كمزتت أرنفو زقالسو نحجز تدالو الزيناتات إزينيرو بكالك سب نرغب سلام نعخم